በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘኸበርኩም ምእመናን ከመይ ቀኒኹ አሜን። ቅዱስ አምላክና ነዚ ጊዜ ስለ ዘሃበና ስሙ ዘኸበረን ስተመስገነን ይኹን። ናይ ወላዲተ አምላክ በረኸት ናይ ቅዱሳን ረድኤት ምስኩልና ይኹን። እምበኣር ምእመናን ከም ፍቓድ ኣምላኽ ጀሚርናዮ ዘለና ናይ ንስሓ ሕይወት ክንቅጽል ኢና። ንሎሚ እንሪኦ ድማ መጽሓፈ ምሳሌ ምዕራፍ 24 ፍቕዲ 16 ጻድቕ ሸውዓተ ጊዜ ይወድቕ ይትስእ ድማ ብዝብል ኃይለ ቃል እዩ። ንነቢያት ንሐዋርያት ንሊቃውንቲ ምስጢሩ ዝገለጸ ኣምላኽ ምስጢሩ ይግለጸልና። ጻድቕ ሸውዓተ ጊዜ ይወድቕ ይትስእ ድማ እዚ ኃይለ ቃል ዘረዳኣና እዚ ኃይለ ቃል ዝነግረና ነገር ብኃጢአት ተወደቕና ብንስሓ ክንትስእ ከም ዝግባኣና ብኃጢአትና ተስፋ ከይቈረጽና ምሕረት ኣምላኽ ተስፋ ብምግባር ክንትስእ ከም ዝግባኣና ካብ ኃጢአትና ክንርሕብ ከም ዝግባኣና ናብ ኣምላኽና ክንምለስ ከም ዝግባኣና ዝገልጽ ኃይለ ቃል እዩ። ዋላ እውን ብዙሓት ተስፋ ዘቑርጹ ነገራት እንተጋጠሙና እንተተፈታተኑና ኩሉ ገዲፍና ምሕረት ኣምላኽና ተስፋ ብምግባር ካብ ውድቀት ኃጢአትና ብንስሓ ክንትስእ ከም ዝግባኣና ዝገልጽ ቃል እዩ። ብኣምላኽ ዳዊት ኣብ መዝሙር 3 ካብ ፍቕዲ 1 ክሳብ 4 ከምዚ ይብለና፣ ኦ እግዚኣብሔር ጸላእተይ ብዙሓት እዮም፣ እቶም ኣባይ ዝለዓሉ ብዙሓት እዮም፣ ኣምላኽ ኣይድሕኖን እዩ እናበሉ ብዛዕባ ይዛረቡ ኣለዉ። እወ ምእመናን ብዝፈለጥናዮን ብዘይፈለጥናዮን መንገዲ ተስፋ ክንቈርጽ ዝፈታተነና ነገር ብዙሕ እዩ። ብዙሓት እዮም ዝፍትኑና፣ ጸዋጋና ጋርንቲ እኩያት ሰባት ብኃጢአትና ከይንንሳሕ ዝፈታተኑና ብዙሓት እዮም። ተኾነ ግን ጻድቕ ሸውዓተ ጊዜ ይወድቕ ይትስእ ድማ ከም ዝበለና ምሕረት እግዚኣብሔር ተስፋ ብምግባር ክንትስእ ይግባአና እዩ። ንብኣምላኩን ከምዚ ኢሉ ይዝምረልና፣ ንስኻ ግና ኦ እግዚኣብሔር ዋልታይ ኢኻ፣ ክብረይን ንርእሰይ ልዕሊ ተብል ንስኻ ኢኻ፣ ክረድኣኒ ናብ እግዚኣብሔር ኣዊ ካብ ቅዱስ እምብኡ ድማ ይመልሰለይ ብምባል ተስፋ ከይቈረጽና ናብ እግዚኣብሔር ኣምላኽና ክንምለስ ብጸሎት ክንብርትዕ፣ ጽሩይ ልቢ ፍጠረለይ፣ ጽኑ መንፈስ ድማ ብልበይ ሓድስ፣ ብብዙሕ ምሕረትካ መሓረኒ ቕረበለኒ ብምባል ምሕረት ኣምላኽ ተስፋ ብምግባር ናብ እግዚኣብሔር ክንቀርብ እምበር ዋላ እውን ኃጢአትና ብዙሕ እተኾነ በደልናውን ብዙሕ እተኾነ ተስፋ ክንቈርጽ ኣይግባኣናን እዩ ምእመናን። ነዚዩ ጻድቕ ሸውዓተ ጊዜ ወድቕ ይትስእ ድማ ዝበለና ብምንም ምኽንያት ተስፋ ክንቈርጽ ኣይግባኣናን እዩ። ናይ ክርስቲያን ሕይወቱ ብተስፋ እዩ። እወ ጸላእ ሰናይ ግና ካብ እግዚኣብሔር ክንፍለ ካብ ሕይወት ክንርሕቕ ስለ ዝፈቱ ብኃጢአት ክንነብር ስለ ዝደሊ ተስፋ ኽቝርጸና ኲሉ ጊዜ ምስ ተቓለሰናዩ ምስ ተፈታተነናዩ። ስለ ዝኾነ ምእመናን ነዝ ተረዲኢና ብኃጢአት ተወደቕና ከይወዓልና ከይሓደርና ብፍጥነት ብንስሓ ምሕረት ኣምላኽ ተስፋ ብምግባር ናብ ኣምላኽና ክንምለስ እምበር ብቀሪጸ ተስፋ ተፈቲና ክንወድቕ ኣይግባኣናን እዩ። ዋላ እውን ጸላእትና ብዙሓት ትኾኑ። ሓደ እዋን ኣብ ካልኣይ መጽሓፈ ነገሥት ምዕራፍ 6 ንነቢይ ኤልሳዕ ናይ ሶርያ ሰራዊት ፈረሰኛታትን ሰረገላን ከቢቦሞ ነይሮም። ኣብዚ ጊዜ ናይ ነቢይ ኤልሳዕ
ደቀ መዝሙር ዝነበረ ግያዝ ፈሪሑ ተኸቢብ ናይሉ ነጊርዎ ናይ እግዚአብሔር ሰብ ኤልሳዕ ድማ ከምዚ ኢልዎ ምስኣቶም ካብ ዘለዉ ሳና ዘለዉ ይበዝሑ ኣይትፍራህ ኢልዎ ሎምን ብሓቂ ምእመናን ኣብ ዙርያና ዘለዉ ጸላእትና ጸዋጋን ኣጋንንቲ እኩያት ሰባት ብዙሓት መሲሎም ተተራእዩና ምሳና ዘለዉ ይበዝሑ እግዚአብሔር ምሳና እዩ ወላዲት ኣምላኽ ምሳና እያ ነቢያት ምሳና እዮም ሐዋርያት ምሳና እዮም ሰማዕታት ምሳና እዮም ጻድቃን ምሳና እዮም እወ ምሳና ዘለዉ ይበዝሑ ክንፈርሕ ኣይግባኣናን እዩ ክንሽበር ኣይግባኣናን እዩ ዓለም ተስፋ የብልኩምን እንተበለትና እውን ተስፋ ክንቆርጽ የብልናን ንእግዚአብሔር ክንምልከት ኣለና ምህረት እግዚአብሔር ተስፋ ክንገብር ይግባኣና እዩ ነዚዩ ጠቢብ ሰለሞን ጻድቕ ሸውዓተ ጊዜ ይወድቕ የትስእ ድማ ዝብለና ብምንም ምኽንያት ተስፋ ክንቆርጽ ኣይግባኣናን እዩ ምህረት እግዚአብሔር ተስፋ ክንገብር ይግባኣና እዩ ዋላ ኃጢአትና ብዙሕ ተኾነ ዋላ በደልና ብዙሕ ተኾነ ብድኅሪኡ ድማ ምስ ልቢ ኣምላክ ዳዊት ከምዚ ኢልና ንዝምር መዝሙር 124 እግዚአብሔር ምሳና እንተ ዘይነብር ሲ እንታይ ምኾንና ነርና እስራኤል ምላሽ ይሃብ ሰባት ክትንስኡና ኸለዉ እግዚአብሔር ምሳና እንተ ዘይነብር ሲ ሓርቆቶም ኣብ ልዕሌና ምስ ነደደ ብሕይወት ከለና መውሓጡና ሽኡማያት መጥሓለና ውሂዝ ብልዕሌና መውሓዘ ሽዑ ጋሻ ውሂዝ ጸርጊፉና መኸደ ነይሩ ጸላትና ኽንድምሰስ ዘይወፈየና እግዚአብሔር ይመስገን ከም ቁፍ ካብ መፈንጠራ ሓዳናይ መሎቕና መፈንጠራ ተበትከ ንሕና ውን ዳሓና ረድኤትና ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጽእ ከምዝ በለ ከምዝ ዘመረ ነዚ ዝማሬ ክንዝምር ብእግዚአብሔር ተስፋ ክንገብር ናብ እግዚአብሔር ክንምለስ ካብ ቀቢፀ ተስፋ ክንርሕቕ ኣብ ቀቢፀ ተስፋ እንድኅር በጺሒና ኣኺሉና እዩ ምእመና ስለ ዝኾነ ብእግዚአብሔር ተስፋ ብምግባር ናይ ወላዲት ኣምላክ ናይ ቅዱሳን ረድኤት ተስፋ ብምግባር ካብ ኃጢአትና ብንስሓ ክንትስእ ይግባአና እምበር ብተስፋ ምቑራጽ ተፈቲና ዋጋ የብለይን ከንቱ ሰቤ ኢልና ካብ እግዚአብሔር ክንርሕቕ ብኃጢአት ክንነብር ኣይግባአናን እዩ ጻድቕ ሸውዓተ ጊዜ ይወድቕ ይትንስእ ድማ ከም ዝበለና እወ እግዚአብሔር ተስፋ ብምግባር ከይው ኣላኺ ሓደርና ናብ እግዚአብሔር ብንስሓ ክንምለስን ብንስሓ ጸኒዕና ክንነብርን ከም ዝግባአና ዝገልጸልና ኃይለ ቃል እዩ በዚ ሕይወት ክንነብር ናይ እግዚአብሔር ኣምላኽና ምሕረት ናይ ወላዲት ኣምላኽ ጸሎት ናይ ቅዱሳን ረድኤት ኣይፈልየና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።